መቸም ከም ሕብረተሰብ ክንሪኦ ከለና ብሰንኪ ሓበሬታ ምሳን ወይ ከዓ ብሰንኪ እንፈልጦ ምክፍፋል ብዙሕ ነገር እዩ ዝሓልፈና ማለት እዩ። መጀመርያ ናብ ካናዳ መጀመርያ ምፅእ ክትብል ከለኻ ብሰንኪ ሰባት ከም ዘሎ እሞ ከም ዝተምሃር ወይ ድማ ዝሓሸ ኣብ ካናዳ ከምዚ እዩ ንድብለካ ወይ ድማ ብሰንኪ ናትና ከዓ ናይ ህይወት ናይ ካናዳ ከም ዝንፈልጦ መፂልካ ትምህርቲ ክንትምሃር ደድሕሪ ስራሕ ኢኻ ትኸይድ ማለት እዩ። ደድሕሪ ስራሕ እንዳኸድካ ከዓ ትምህርቲ ከይተምሃርካ ወይ ከዓ ዝኾነ ሞያ ከይሓዝካ ኖርማል ስራሕ እንዳሰራሕኻ ሕጉስ ደይኮነ ህይወት ኢኻ ተሕልፍ ማለት እዩ፣ ከምቲ ኩሉ ሰብ ዝፈልጦ ማለት እዩ። ሶ ናይ ሎማዓንቲ ክንሪኦ ሓሲበ ዘለኹ ሓደ ሰብ ናብ ካናዳ ምፅእ ምስ በለ ወይ ከዓ ኣብ ካናዳ ከዓ ነዊሕ ዘይገበርና ሰባት ንሕር ኣለና፣ ኣብ ካናዳ ዝሓሸ ሞያ ተማሂርና ኣብ ዝሓሸ ፅቡቅ ገንዘብ ክንረኽበሉ ንኽእል ወይ ድማ ኣብ ካናዳ ከዓ ኣገዳሲ ነገር ንብሎ ብዙሕ ሰብ ዘይነገረና ክኾን ይኽእል እዩ። ናይ ሎማዓንቲ ቪድዮ ሒዘልኩም መፅእ ዘለኹ ኣብ ካናዳ ከም ፓርት ታይም እንዳተምሃርና ድማ ኣብዚ ግዜ ዝሓሸ ትምህርቲ ወይ ከዓ ዝሓሸ ስኪል ኮይኑ ዘሎ ከም ናተይ መፅናዕቲ ዝገበርኩ ኣብ ጎግል ኣትየ ካናዳ እንታይ እንታይ ኣድለየ ዝሓሸ ተማሂርካ ገንዘብ ክትረኽበሉ ትኽእል ኢለ ቼክ ዝገበርክዎ ባዕለይ ማለት እዩ። ከምኡ ድማ ዝመሃሩ ዘለዉ ሰባት ምስ ሓተትክዎ እንታይ እንታይ ኣድለየካ ናብኡ ንድብል ኣፃርየ ማለት እዩ። ናይ ሎማዓንቲ ንብዙሕ ሰብ ክሕግዝ ዝኽእል እዩ ዝበልኩም ሞያታት ኣለዉ። እቶም ሞያ ንሶም ከዓ ብምንታይ መንገዲ ክንመሃር ንኽእል ወይ ከዓ ኣብ ምንታይ ኣብ ምንታይ ከይድና ኣፕላይ ክንገብሮም ንኽእል ንድብል ቼክ ክንገብር ኢና ማለት እዩ። ብሓንሳብ ንፅናሕ ማለት እዩ። ንመጀመርያ ግዜኹም ናብቲ ቻናል ትመፁ ዘለኹም ሽመይ ናሆም ዕቑባ ይበሃል ማለት እዩ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። እቶም ሳብስክራይብ ዝገበርኩም ከዓ መጀመርያ ናይዛ ቪድዮ ላይክ ገይርኩም ሕለፉ ማለት እዩ። ስጋብ መወዳእታ ናይዛ ቪድዮ እንድሕር ፀኒሕኩም ከዓ ንኩሉ ሰብ ክጠቅም ይኽእል እዩ ዝበልኩ ቦናስ ኣሎ ክነግረኩም እዩ ማለት እዩ። ስጋብ መወዳእታ ናይዛ ቪድዮ ብሓንሳብ ንፅናሕ ማለት እዩ። ከም መጀመርያ ክንሪኦ ሓሲበ ዘለኹ ሄልዝ ኬር እዩ ማለት እዩ። ሄልዝ ኬር ክብል ከለና ብፍላይ ኣብ ሰዓት እዚ ብዙሕ ሰብ ብዙሕ ሕብረተሰብ ይጥቀመሉ ወይ ከዓ ብዙሕ ሰብ ከም ሕብረተሰብ ናትና ከዓ ገለገለ ሰብ ተረዲእዎ ጠቕሙ ወይ ከዓ ፅቡቅ ክፍሊት ከዓ ስለ ዘለዎ ሄልዝ ኬር ተማሂሩ ወይ ዝሰርሓሉ ሰብ ንርኢ ኢና ወይ ከዓ እቶም ዘይንፈልጦ ድማ ሄልዝ ኬር ኣገዳሲ እዩ ማለት እዩ። ብፍላይ ኣብ ጎግል ኣትየ ቼክ ከም ዝገበርክዎ ድሕሪ ኮሮና ማለት እዩ፣ ኮሮና ካብ ዝመፅእ ብዙሕ ሰብ እዩ ብሄልዝ ኬር ዝሰርሕ ዘሎ። ከምኡ ከዓ ፅቡቅ ገንዘብ እዩ ዘለዎ ንባዕሉ ማለት እዩ። ሶ ሄልዝ ኬር ፅቡቅ እዩ ኣብ ካናዳ ብፍላይ ጓል ንወዳ ይብልኒ ዝኾነ ሰብ ክመሃሮ ይኽእል እዩ ማለት እዩ። ብፍላይ ኣብ ናይ ጥዕና ደስ ዝብለኩም ድሕር ሰባት ኣሊኹም ከም ፋርማሲስት ኮይንኩም ትሰርሑ ሰባት ድሕር ነይርኩም ድማ ወይ ከዓ ደስ ዝብለኩም ድሕር ኮይኑ ፋርማሲስት ኮይንኩም ክሰርሑ ወይ ከዓ ፋርማሲስት ድሌት ዘለኩም ግዜ ክወስደለ ኢልኩም ትሓስቡ ሰባት ከዓ ኣብ ሄልዝ ኬር ክንሰርሕ ንኽእል ኢና ማለት እዩ። ከምኡ ድማ ፊዚዮተራፒስት ገለ ኮይንኩም ክሰርሑ ትደልዩ ሰባት እንድሕር ኮይንኩም ምስኡ ተኣሳሳሪ ነገር ስለ ዝኾነ ከም ፊዚዮተራፒስት ኮይንኩም ክሰርሑ እንድሕር ደሊኹም እቲ ሞያታት ኣብቲ ዘለኹም ቦታ ንኣብነት ኣብ ቶሮንቶ ክትህልዉ ትኽእሉ ኢኹም፣ ኣብ በዓል ቫንኮቨር ክትህልዉ ትኽእሉ ኢኹም፣ ኣብ ዝተፈላለየ ከተማታት እንድሕር ሃሊኹም ኮይንኩም ኣብ ዘለኹም ከተማ እታ ኣብቲ ከባቢኹም ዘላ ኮሌጅ ወይ ዩኒቨርሲቲ ክትህሉ ትኽእል እያ። እታ ኮሌጅ እንታይ እንታይ እያ ትሓተካ ናብ ሄልዝ ኬር ክትመሃር ወይ ክንደይ ዓመት ወዘልካ ንድብል ተፃሪቡ ከምኡ እንታይ እንታይ ተድልየካ ወይ እንታይ እንታይ ሪኳየርመንት ከተማልእ ኣለካ ንድብል ከዓ ተሓቶ ማለት እዩ። ከምቲ ኣነ ዝረኣኹ ብዙሕ ግዜ ኣይወሰድካን እዩ፣ ብሓፂር ግዜ ክትመሃርዎ ትኽእሉ ኢኹም ማለት እዩ። ጀስት እታ ኮሌጅ ትሓተኩም ሪኳየርመንት ከተማልኡ ኣለኩም ማለት እዩ። ንዕኡ ማሊእኹም ከዓ በቲ ሳላ ሓተትኩም ተማሂርኩም ሄልዝ ኬር ፅቡቅ ስራሕ እዩ ዘለዎ። ቀልጢፍካ ከዓ ክትረክብ ትኽእል ኢኻ እቲ ዕድል እሱ ማለት እዩ። ብዙሕ ፀቢብ ኣይኮነን ማለት እዩ ኣብ ካናዳ ከምቲ ዝረኣኹዎ እንድሕር ኮይኑ ማለት እዩ። ብዙሕ ሰብ ኣለዉ ወላ ዝሰርሑ ኣብ ሄልዝ ኬር ከም ነርሲንግ ኮይኖም ዝሰርሑ ኣለዉ። ናይ ሄልዝ ኬር ድሌት ዘለኩም ወይ ከዓ ኢንተረስት እንድሕር ሃልዩኩም ናይ ሄልዝ ኬር ክትመሃሩ ትኽእሉ ኢኹም ማለት እዩ። ወይ ፓርት ታይም እንዳተማሃርኩም ወይ ፉል ታይም ተማሂርኩም ከዓ ቀልጢፍኩም ወዲእኹሞ ክሰርሕሉ ትኽእሉ ኢኹም ማለት እዩ። ደሞዝ ከማ ፅቡቅ እዩ ማለት እዩ ፐር ሃወር። ሶ ሄልዝ ኬር ኣገዳሲ ስለ ዝኾነ ሄልዝ ኬር ክትመሃሩ ትኽእሉ ኢኹም ማለት እዩ። ሶ ኣብ ከምኡ ዓይነት ሰባት ዝሰርሑ ሰባት እንድሕር ሃልዮም ከዓ እንታይ እንታይ ክሕግዙኹም ይኽእሉ ንድብል ሓቲትኩም ኣፃሪኹም ሄልዝ ኬር ክትመሃሩ ትኽእሉ ኢኹም ማለት እዩ። ከም ካልኣይ ሓሲበ ዘለኹ ድማ ኣብ ቴክኖሎጂ ብፍላይ ኣብ ሰዓት እዚ ዓለምና ብቴክኖሎጂ ስለ ትኸይድ ዘላ ኣብ ሶፍትዌር ዲቨሎፕመንት ክትመሃሩ ፅቡቅ እዩ ማለት እዩ። ኮምፒውተር ሓይልኹም ወይ ከዓ ኣብ ናይ ኣይቲ ንፉዓት እንድሕር ኮይንኩም ወይ ቅድሚ ሕጂ ከዓ ሞያ እንድሕር ነይርኩም ኮይኑ ኣብ ከምኡ ኢንተረስት እንድሕር ነይርኩም ጀስት ፅቡቅ ክፍሊት ኢልኩም ጥራይ ዘይኮንኩም ኢንተረስት እንድሕር ሃልዩኩም ወይ ከዓ ልምድታት እንድሕር ሃልዩኩም ኣብ ኮምፒውተር ወይ ኣብ ዝተፈላለዩ ናይ ቴክኖሎጂ ነገራት እንድሕር ንፉዓት ነይርኩም ኮይንኩም ወይ ከዓ ኢንተረስት ዘለኩም ሰባት እንድሕር ነይርኩም ኮይንኩም ብዙሕ ሰብ ከዓ ከም ዝሪኦም ዘለና እንድሕር ሂንዳውያን ርኢኹሞም ኮይንኩም ሲ ምስ ቴክኖሎጂ ዝተኣሳሰረ ትምህርታት እዮም ዝመሃሩ። ከምኡ ድማ ከምኡ ክሰርሑ ኢኻ ትሪኦም ማለት እዩ። ሂንዳውያን እንድሕር ርኢኹሞም ኮይንኩም ንበዓል ኣብ ኣርቲፊሻል ኢንተሊጀንት ገለ እዮም ዝመሃሩ ወይ ከዓ ዝሰርሑ ማለት እዩ። ሶ ንሕና ከዓ ኣብ ሶፍትዌር ዲቨሎፕመንት ተገዳስነት እንድሕር ነይርኩም ኮይንኩም ወይ ከዓ ኢንተረስት ዘለኩም ሰባት እንድሕር ኮይንኩም ኣብ ከምኡ ክትመሃሩ ትኽእሉ ኢኹም ማለት እዩ። ጀስት ንዓኹም እንታይ ኢላ ሕተኩም ከም ዝበልኩኹም ኣብቲ ዘለኹም ቦታ እታ ዘላትኩም ኣብ ከባቢኹም ዘላ ኮሌጅ ትኹን ወይ ዩኒቨርሲቲ ትኹን ንዓ ሓቲትኩም ብዛዕባ ሶፍትዌር ዲቨሎፕመንት ክንሰርሓሉ ንኽእል ወይ ከዓ ምስ ኮምፒውተር ዝተተሓያዘ ነገር ክንሰርሓሉ ንኽእል ኢልኩም ቸክ ጌርኩም ከተማርዎ ዘለኩም። ንኣብነት ናይ ኤርትራ ዝኾነ ሰርቲፊኬት እንድሕር ነይርኩም ኮይንኩም ወይ ከዓ ኢንተርናሽናል ሰርቲፊኬት እንድሕር ነይርኩም ኮይንኩም ኣብኡ ኣቲኹም ሓቲትኩም ትመሃሩ ማለት እዩ። ከም ዝበልኩም ፅቡቕ ስኪል እዩ፣ ፅቡቕ ሞያ እዩ። ሶ ኣብ ካናዳ ንባዕሉ ካብቲ ዝሓሸ ትምህርቲ ተባሂሉ ዝረኣኹ ማለት እዩ። ሶ ኩም ኢንተረስት ሰባት እንድሕር ኮይንኩም ምስ ናይ ቴክኖሎጂ ነገራት ዝተተሓያዘ ነገር ክሰርሑ እንድሕር ድሌት እንድሕር ሃልይኩም ወይ ልምዲ እንድሕር ሃልይኩም ኮይንኩም ሓቲትኩም እቲ ዘድልየኩም ነገር ክትማልኡ ኣለኩም ማለት እዩ። እቲ ኮሌጃት ከዓ እቲ ዌብሳይታት ኣብ ዲስክሪፕሽን ገድፈልኩም እዩ። ኣብኡ ኣቲኹም እንታይ እንታይ የድልየካ ንድብል ወይ ኣበይ ቦታ ይርከብ እዚ ኮሌጅ ወይ ከዓ እዚ ዩኒቨርሲቲ ኢልኩም ቸክ ጌርኩም እታ ኮሌጅ ትሓተኩም ሪኳየርመንት ኣፃሪኹም ኣፕላይ ክትገብሩ ትኽእሉ ኢኹም ወይ ድማ ክትከዱ ትኽእሉ ኢኹም ብኣካል ማለት እዩ። ሶ ቸክ ግበሩ ከምኡ ጌርኩም ማለት እዩ። እቲ ካልኣይ ነዚ ይመስል ማለት እዩ። ሳልሳይ ከዓ ከምቲ ኩልና ንፈልጦ ኣብ ሰዓት እዚ ናይ ስኪል ትሬድ ማለት እዩ። ናይ ስኪል ትሬድ ክንብል ከለና ሞያታት ማለት እዩ። እቲ ሞያታት ንኣብነት ከምዚ ኤሌክትሮኒክስ ክኸውን ይኽእል እዩ፣ ወይ ናይ ፕላምበር ክኸውን ይኽእል እዩ፣ ዌልዲንግ ክኸውን ይኽእል እዩ፣ መካኒክ ክኸውን ይኽእል እዩ፣ ወይ ናይ ፅርበት ሓፂን ክኸውን ይኽእል እዩ፣ ወይ ካርፔንተር ክኸውን ይኽእል እዩ። ናይ ዝተፈላለዩ ነገራት እዚኦም ዝተተሓዘ ስኪል ክንመሃር ድማ ፅቡቕ እዩ ማለት እዩ። ወላ እቲ ደሞዝ እንድሕር ርኢኻዮ ፅቡቕ ደሞዝ እዩ ዘለዎ ማለት እዩ። ጀስት ግን እንታይ ንኣብነት ግዜ ክወስደልና ይኽእል እዩ፣ ልምዲ እንተዘይሃልዩና ወይ ኣፍልጦ ዘይነበርና ሰባት እንድሕር ኮይና ድማ። ሶ እዞም ነገራት እዚኦም ከዓ ተማሂርና ፅቡቕ ደሞዝ እዩ። መብዛሕትኦም ንባዕሉ ልዕሊ 25፣ 27 እዮም ደሞዞም ማለት እዩ። ልዕሊ 30 ከዓ ኣለዉ ማለት እዩ፣ ከከም ልምዲ ማለት እዩ። ናይ መጀመርያ ዓመት እንድሕር ኮይንካ ደሞዝካ ውሑድ ክኸውን ይኽእል እዩ፣ እቲ መጀመሪ ፐር ሃወር ማለት እዩ። ሶ ናይ ስኪል ትሬድ ዝተተሓዘ ግን ብዙሕ ሰብ እየ ዝርኢ ከማን ወይ ኣብ ናትና ሕብረተሰብ ከማን ኣለዉ ማለት እዩ። ምናልባት ናቶም ብልምዲ ሒዞሞ ደሞዝ ሰባት ክኾኑ ይኽእሉ እዮም፣ ወይ ድማ ተማሂሮም ወሲዶም 2-3 ዓመት ወሲድሎም ዝወድኡ ሰባት ክኾኑ ይኽእሉ እዮም ማለት እዩ። መብዛሕትኡ እቲ ናትና ሓበሻ ከማን እንድሕር ርኢኹሞ ተማሂሩ ተቆፂሩ እናሰርሐ ከሎ ገዛ ገዛ ተደዊልዎ ይኸይድ እዩ። ተደዊልዎ ከይዱ ድማ 100 ቅርሺ 200 ሰሪሖም እዮም ዝኣትዉ ማለት እዩ። ሶ እዞም ነገራት እዚኦም ከዓ ሓገዝቲ እዮም። ኣነ ንባዕሉ ካብቶም ዝረኣኹዎም ኣብ ካናዳ ብዙሕ ሰብ ዝጥቀመሎም ዘለዉ ሞያታት እዮም ማለት እዩ። ብፍላይ ከዓ እቶም ኣብ ከምዚ ዓይነት ልምዲ ዘለኩም እንድሕር ኮይኑ፣ ምክንያቱ እቲ ናትና ህይወት ንባዕሉ ናይ ኤርትራውያን እንድሕር ርኢኹም ኮይንኩም ምስ ከምኡ ዝተተሓዘ እዩ። ብልምዲ ክኸውን ይኽእል እዩ፣ ብዝተፈላለየ ነገራት ከምኡ ዘይሰርሕ ኤርትራዊ ልምዲ ዘይብሉ የለን። ምናልባት ምስ ናይዚ ዓዲ ምስ ናይ ቴክኖሎጂ ዝተኣሳሰረ ክኸውን ይኽእል እዩ። ክብድ ክብለና ስለ ዝኽእል እዞም ነገራት እዚኦም ኣብቲ ዘለናዮ ቦታ ብምንታይ ክንመሃሮም ንኽእል ወይ ከዓ እንታይ እንታይ ኣድልየና ነዚኦም ሪኳየርመንት ክነማልኦ ዘለና ነገራት ንብል ቸክ ጌርና ክንመሃሮም ኣለና። ፅቡቕ እዩ ማለት እዩ እንድሕር ርኢኹሞ ማለት እዩ። ብዙሓት ሕብረተሰብ ተማሂሮም ይሰርሑ እዮም። ናትና ከማን ገለ ፐርሰንት ከምኡ ዝገብሩ ሰባት ክሳብ ዘለዉ ፅቡቕ ሓጋዚ ስለ ዝኾነ ክጠቕመኩም እዩ፣ ሓጋዚ ማለት እዩ። ሶ እዞም ነገራት እዚኦም ኣብ ዲስክሪፕሽን ገድፈልኩም እየ፣ ኣቲኹም ቸክ ግበርዎ ማለት እዩ። ሶ ነዚኦም ይመስሉ። እቲ ራብዓይ ድማ ምስ ምህንድስና ዝተተሓዘ ማለት እዩ፣ ምስ ኢንጂነሪንግ ዝተተሓዘ ማለት እዩ። ንኣብነት ሲቪል ኢንጂነሪንግ ክኸውን ይኽእል እዩ፣ ሜካኒካል ኢንጂነሪንግ፣ ኤሌክትሮኒካል ኢንጂነሪንግ፣ ሶፍትዌር ኢንጂነሪንግ ክኸውን ይኽእል እዩ። እዞም ነገራት እዚኦም ድማ ምስ ምህንድስና ድሌት ዝነበረ ወይ ልምዲ ዝነበረኩም ሰባት እንድሕር ኮይንኩም ወይ ድማ ድሌት ዘለኩም ክትመሃሩ እንድሕር ኮይንኩም፣ ክንደይ ግዜ ይወስደልኩም? ነዊሕ እዩ፣ 4 ዓመት፣ 3 ዓመት ክኸውን ይኽእል እዩ። ልዕሊኡ ድማ ክኸውን ስለ ዝኽእል ጀስት ግን ንስኹም ቀፃልነት ዘለዎ ወይ ካብዚ ዓድኻ ፅቡቕ ስራሕ ስለ ዘለዎ ብዙሓት ሕብረተሰብ ከማን ንርእዮም ኢና። ሶ ኣብ ከምዚ ዓይነት ኣቲኹም ክሰርሑ ድሌት ዘለኩም ሰባት እንድሕር ኮይንኩም ከዓ እዞም ነገራት እዚኦም ክትመሃሩ ፅቡቕ እዮም ዝብል እምነት ኣለኒ ማለት እዩ። ብፍላይ ቅድሚ ሕጂ ዲግሪ ወይ ከዓ ዲፕሎም ነይርኩም እንድሕር ኮይኑ ናብ ማስትሬት ከተሰጋግሩ ድሌት እንድሕር ነይርኩም ኮይኑ ኣቲኹም ተምሃርዎም ማለት እዩ። ወይ ሓቲትኩም እንታይ እንታይ ኣድልየኩም ካብ ኤርትራ ሒዝኩሞ ዝመፃኹም ወይ ካብ ካልእ ኣፍሪካ ሃገራት ወይ ካብ ኤውሮጳ ክኸውን ይኽእል እዩ ሒዝኩሞ ዝመፃኹም ክሕግዘኩም ይኽእል እንተኾይኑ ፅቡቕ፣ ክሕግዘኩም እንተዘይክእል ኮይኑ ከዓ እንታይ እንታይ ኣድሊ ንድብል ኣብቲ ከባቢኹም ዘሎ ኮሌጃት ዩኒቨርሲቲ እንድሕር ሃልዩ ኮይኑ ሓቲትኩም ቸክ ግበርዎ ማለት እዩ። ብኣካል እንድሕር ኮይንኩም ወይ ከዓ ብኢሜይል ቴክስት ጌርኩም ተወከስዎ ማለት እዩ። ሶ እዚኦም ከዓ ፅቡቕ እዮም ኣብ ካናዳ ማለት እዩ፣ ክሕግዝኹም ይኽእሉ እዮም፣ ጠቐምቲ እዮም ከዓ ማለት እዩ። 50 60 ዝኽፈል ስለ ዝኾነ ፐር ሃወር ሶ ክሕግዝኹም ስለ ዝኽእሉ ቸክ ግበርዎ ማለት እዩ። ሓምሻይ ድማ ቢዝነስ ኤንድ ፋይናንስ ማለት እዩ። ኣብ ቢዝነስን ፋይናንስን ክትነጥፉ እንድሕር ደሊኹም ከዓ ሓጋዚ ማለት እዩ። እዞም ነገራት እዚኦም ከዓ ኣካውንቲንግ ክኾኑ ይኽእሉ እዮም። እዞም ነገራት እዚኦም ክትነጥፉ ድሌት ዘለኩም ሰባት እንድሕር ኮይንኩም ከዓ ከምኡ ተምሃሩ ማለት እዩ። ምናልባት ክንደይ ዓመት ዝወስደልኩም ከም ዕብይ ዝበለ ስኪል ስለ ዝኾነ ምናልባት ልዕሊ 4-5 ዓመት ክወስደልኩም ስለ ዝኽእል ከከም ናይቲ ኮሌጅ ወይ ከዓ ከከም ናትኩም ደረጃ ስለ ዝኾነ ቸክ ክትገብርዎ ትኽእሉ ኢኹም። እዚኦም ኣብ ካናዳ ብዙሓት ሕብረተሰብ ጥቀምሎም ኣለዉ። ምናልባት ንሕና ብሰንኪ ናብራ ወይ ከዓ ብሰንኪ ህይወት ቀልጢፍና ወይ ዘይንመሃሮም ክንከውን ንኽእል ወይ ከዓ ሓፂር ዘለዎ ስኪል ንደሊ ሰባት ስለ ንኽእል ብዙሓት ኤርትራውያን ግን ኣለዉ። ንኣብነት ኣነ ኣብቲ ዝሰርሓሉ ዘለኹ ናይቲ ካምፓኒ ዝዓበዩ ማናጀር ወይ ከዓ ተቐዳማይ ማናጀር ኤርትራዊ ማለት እዩ። ሶ እዞም ነገራት እዚኦም ከዓ ኣትኹም ተምሃሩ ማለት እዩ። ሶ ኣገደስቲ እዮም። እተን ኮሌጃት ወይ ከዓ እተን ዩኒቨርሲታት ክገድፈልኩም እየ ኣብ ዲስክሪፕሽን፣ ኣብአን ኣትኹም ቸክ ግበርዎም። እንድሕር ክትፅሕፍሎም ደሊኹም ፀሓፍሎም፣ ወይ ድማ ብኣካል ክትከድዎም እንድሕር ደሊኹም ከዓ ብኣካል ኪድኩም ዘለኩም ቅድሚ ሕጂ ሰርቲፊኬት ብኡ ጌርኩም ክትውከስዎም ትኽእሉ ኢኹም ማለት እዩ። ሶ ተምሃሮም ፅቡቅ እዮም ኣብ ካናዳ ማለት እዩ። ካብ ከምኡ ዓይነት ዘለዉ ሰባት ድማ ሓቲትኩም ክትውከሱ ትኽእሉ ኢኹም ማለት እዩ። ብኸመይ ደረጃ ጀሚሮም ወይ ብኸመይ ደረጃ ወዲኦም ኣብዚ ዓዲ ንድብል ተወክስዎ ማለት እዩ። ክሕግዘኩም ስለ ዝኽእል ቸክ ግበርዎ ማለት እዩ። ከምኡ ድማ ከም ተወሳኺ ድማ ኣብቲ ዘለኹሞ ዞባታት ወይ ከዓ ኣብቲ ዘለኹሞ ፕሮቨንስ እንታይ እንታይ ኮሌጃት ኣለዉ፣ እንታይ እንታይ ዩኒቨርሲቲ ኣለዉ ዝብል ኣብአን ከይድኩም ተወከስዎም ከምቲ ዝበልኩኹም ማለት እዩ። እሰን ከተማልኦ ዘለኩም ምስ ሰርቲፊኬት ዘለኩም ሰባት እንድሕር ኮንኩም በቲ ናትኩም ሰርቲፊኬት ተወኪሰን ክህባኹም እዮም ማለት እዩ። ወይ ድማ ልምዲ ዘይነበረኩም ካብ ሕጂ ክትመሃሩ እንድሕር ኮንኩም እንታይ እንታይ ኣማሊእኹም ክትመፁ ኣለኩም ናብኡ ወይ እንታይ እንታይ ኣማሊእኹም ኢኹም ክትመሃርዎ ንድብል ክነግራኹም እየን ማለት እዩ። ብአን ከዓ በተን ሰን ዝበልኹም ወይ ከዓ በተን እሶም ዝበልኹም ሪኳየርመንት ኣማሊእኹም ክትመሃሩ ኢኹም ትኽእሉ ኢኹም ማለት እዩ። ምናልባት ገዜ ክወዘልና ይኽእል እዩ። ምናልባት ምስቲ ዘሎ ናይ ካናዳ ህይወት ቁርብተይ ክብድ ክብል ይኽእል፣ ግን ኣትሊስት ጎኒ ጎኒ እቲ ናይ ትምህርቲ ጎኒ ጎኒ እቲ ምስቲ ህይወት እንዳተጋፈጥካ ወይ ከዓ ምስቲ ህይወት ላዕልን ታሕትን እንዳተባሃልካ ክትመሃሩ ይሓይሽ ይብል ኣነ ብናተይ ማለት እዩ። ኣነ ብጉዕዞ እየ ዘለኹ፣ ንስኹም ድማ ከምኡ ግበሩ ማለት እዩ። ንኣብነት ኣይ ኖው ምስ ናይ ነቲ ናትና ሕብረተሰብ ላይፍ ቁርብተይ ቻለንጅ ዝኾኖ ሰብ ክህሉ ይኽእል እዩ። ግን ኣትሊስት ከም ዝበልኩም ወላ እቲ ዝዓበየ ስኪላት ክንመሃር ተዘይከኣልና ኣትሊስት ናይ ስኪል ትሬድ ዝበልኩም ግን ኣብኡ ክንነጥፍ ኣለና ማለት እዩ። ከምኡ ዝተምሃሩ ሰባት ወይ ኣብ ከምኡ ዝነጥፉ ዘለዉ ሰባት ኣትኹም እንታይ እንታይ የድልየኩም ሕተትዎም ዝሓሸ ማለት እዩ። እዞም ነገራት እዚኦም እዞም ናይ ሎማዓን ዝበልኩኹም ነገራት እዞም ናይ ሎማዓን ዝበልኩኹም ሞያ ወይ ከዓ ስኪላት ድማ ሓገዝቲ እዮም። ካብ ዝተፈላለየ ሕብረተሰብ ኣብ ዝተፈላለየ ሕብረተሰብ ዝረኣኽዎም እዮም። ሶ ነዞም ነገራት እዚኦም ኣማሊና ከምኡ ድማ ክንሓትት ኣለና። ከምቲ ንፈልጦ ሰብ ኣብዛ ዓዲ ብዙሕ ሓበሬታ ሂበካ ንኸውን፣ ግን ካልእ ይትረፍ ሓቲትካ እቲ ዝደለኻዮ ነገር ይፍቱ ኣይፍቱ ሓቲትካ እቲ ዝደለኻዮ ነገር ምውሳድ ይበልፅ ይብል ኣነ ማለት እዩ። ኣነ ርእየ ወይ ምናልባት እቶም ነዊሕ ዝገበሩ ተሞኪርኩም ኣለኹም። ኣነ ግን ከም ዝረኣኽዎ ኣብ ውሽጢ 3 ዓመት ብዙሕ ሰብ መብዛሕትኡ ሰብ ሓበሬታ ይህብ እዩ ክንብል ኣይንኽእልን። ገለገለ ሰብ ከዓ ይህበካ እዩ ማለት እዩ። ናይ ሓቲትካዮ ንስኹም ከዓ ኣቲኹም ተወከሶ ወይ ደዊልኩም ሶሻል ሚድያ ክኾን ይኽእል እዩ ወይ ብኣካል እንድሕር ረኺብኩማ ከዓ ከም ዝደለየሮም እውን እንታይ እንታይ ትሕግዘኒ ወይ ከዓ እንታይ ክገብር ኣለኒ ኢልኩም ተወከስዎ ማለት እዩ። ስቴብል ስጋብ ትኾኑ ኣብ ካናዳ ቁርተይ ክብድ በል እዩ፣ ግን ካብኡ ናብኡ ተማሂርካ ወይ ከዓ ሞያ ሒዝካ ናይ ዓመት ወላ ናይ 6 ወርሒ ገለ ከምኡ ወሲድና ክንመሃር ኣለና ድብል እምነት ኣለኒ። ሶ እዞም ናይ ሎማዓንቲ ነዚኦም መስሉ። ምናልባት ካብዞም ናይ ሎማዓንቲ ዝጠቕሙኹም ነገራት እንድሕር ሃልዮም ወይ ድማ ክሕግዙና እዮም ትብሎም ሓጊዞምና ትብሎም ነገራት እንድሕር ሃልዮም ኣብ ኮመንት ኣስፍሩለይ። ምናልባት ዘለኩም ኮመንት ወይ ከዓ መእረምታ እንድሕር ሃልዩ ድማ ኣብ ኮመንት እዚ ነዝን ነይሩ ድዩ ወይ ከዓ እንታይ ይሓይሽ ዝበልኩሞ ነገር እንድሕር ሃልዩ ከዓ ግበሩለይ ማለት እዩ። ከምቲ ዝበልኩኹም ኣብ ሊንክታት ገድፈልኩም እየ። በተን ሊንክ ኣቲኹም ቸክ ግበሮ፣ እንታይ እንታይ የማልኣልካ ወይ እንታይ እንታይ የድልየካ ብኣካል እንድሕር ከይድኩም ብኣካል እንድሕር ሃልዮም ኣብ ከባቢኹም ከዓ ብኣካል ቸክ ግበርዎ ማለት እዩ። ተዘይሃልዮም ድማ ኣብ ካልእ ከተማታት እንድሕር ሃልዮም ድማ ንዖም ኢሜይል ክትገብሩሎም ትኽእሉ ኢኹም። ምኽንያቱ ብኢሜይል ስለ ዝኾነ ኣብዚ ቀዳማይ ዓለም ወይ ኣብ ካናዳ ኣብ ዝተፈላለየ ሃገራት ብኢሜይል ክትፀሓፉ ትኽእሉ ኢኹም። ከምኡ ሰባት ተወከሱ፣ እንታይ ይሓይሽ ንድብል ማለት እዩ። ቤተሰብኩም ድዮም ገለ ምናልባት ምስ ናይ ህይወት ወይ ከዓ ምስ ናብራ ናይዛ ዓዲ ክርስዑ ወይ ከዓ ኣብቲ ናቶም ህይወት ጥራይ ከድህቡ ስለ ዝኽእሉ ከምኡ ስለ ዝኾነ ናይዛ ዓዲ ንስኹም ግን ሕተትዎም፣ ተወከስዎም፣ ውሰዱና በልዎም ማለት እዩ። ዝኾነ ክስርሓልኩም ትደልዩ ነገር እንተሃልዩ ኣብ ኮመንት ብዛዕባ እዚ ከዓ ይስርሓልና በሉ። ምናልባት ሳብስክራይብ ዘይገበርኩም ሳብስክራይብ ግበሩ፣ እቶም ሳብስክራይብ ዝገበርኩም ከዓ ላይክ ጌርኩም ሕለፉ ማለት እዩ። ሶ ናይ ሎማዓንቲ ቪድዮ ዝመስል መሃሪ ወይ ከዓ ጠቓሚ ኮይኑ እንድሕር ረኺብኩሞ ከዓ ላይክ ጌርኩም ሕለፉ ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ምሳኹም ዝፀናሕኹ ናሆሚ፣ ቴንክ ዩ ሶ ማች፣ የቐንየለይ ማለት እዩ።